ፍትዋት ተኸታተልትና ናይዚ ዩቱብ ቻናል፣ ብዛዕባ እዋናዊ ፍጻመታት ዝምልከት ሓፀርቲ ሓበሬታታት ሒዘ ቀሪበ ኣለኹ። ብዛዕባ ማእኸላይ ምብራቕ ዝምልከት ዝተፈላለዩ ሓበሬታታት ኣብ ንኡስ ወከፍ ሰዓት ይወፅእ ኣሎ። ሓበሬታታት ኣብ ዩቱብ ምፅዓኑ ናባኹም ኣቐዲሙ መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም፣ ዜናታት ብእዋኑ ክትከታተሉን ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትርስዑ። ናብቲ ሓበሬታታት ክንሰግር እንከለና፣ ፕሬዚዳንት ኣሜሪካ ዶናልድ ትራምፕ ኢራን ንኦም ህያብ ከም ዝሃበቶም ምስ ነገሩ ንጋዜጠኛታት ተደንጊጹ። ንዓለም ድማ ትዕዝብቲ ከም ዝኸውን ገይርዎ። ትራምፕ ነዚ ዝበልዎ ብምኽንያት እቶም ብለይቲ ዝሃብዎ መግለጺ እዮም። ኢራን ኣዝዩ ክቡር ህያብ ልኢኻትለይ፣ ምይይጥና ድማ ቀጺለሎ ኢሎም። እቲ ዝተዛረብዎ ነገር ብዙሕ ምድንጋር ፈጢሩ። ተንተንቲ እውን ኣብቲ ዝተዛረብዎ ምድንጋሮም ይገልጹ ኣለዉ። ብዛዕባ እቲ ምስጢራዊ ምይይጥ መራኸቢ ብዙሃን ሓበሬታታት ብምውጻእ የቃልዑ ኣለዉ። ብዛዕባ እዚ ድማ ኣሜሪካ ኣብ ውሽጢ ኢራን ምስ ሓደ ምስጢራዊ ሰብ ትራኸብ ኣላ ክብሉ መራኸቢ ብዙሃን ጸብጺቦም። እዚ ሰብኣይ መን እዩ? ፕሬዚዳንት ኣሜሪካ ዶናልድ ትራምፕ ብዛዕባ እቲ ቀጻሊ መራሒ ኢራን ንክኸውን ዝተሓሰበ ሓድሽ ሰብ ብዙሕ ሓበሬታታት ይወጽእ ኣሎ። እቲ ሓድሽ ሰብ ድማ በይዛኹም ዝፈልጦ የብለይን፣ ካልእ ኢራን ኣሎ ድዩ ኢሉ መልሲ ሂቡ ኣሎ። እቲ ኣደናጋሪ መግለጺ ትራምፕ ቀጺሉ ኣሎ። ኢራን ስትሬት ኦፍ ሆርሞዝ ከይትኸፍቶ እንተዘይኮይኑ ስጉምቲ ከም ዝወስዱ ዝገመቱ ዝነበሩ ሎሚ ለይቲ ኣብ መግለጺኦም ድማ ከም ዘደናገሩ ተሰሚዑ። ብተወሳኺ ሆርሞዝ ንወስዳ ኢና ዝብሉ ዝነበሩ ሎሚ ግና ምስ ኢራን ሓቢርና ብጽቡቕ መንገዲ ክንከፍቶ ኢና ይብሉ ኣለዉ። ነዚ ስዒቡ ድማ ዕዳጋ ኣክስዮን ተረጋጊዑ። ዋጋ ነዳዲ ድማ ኣብ ዓለም ወሪዱ እዩ። ይኹን እምበር እዚ ዋጋ እዚ ቀጻልነት የብሉን። ትራምፕ ነቲ ዋጋታት ዕዳጋ ንምርግጋእ ብፍላጥ እዮም ዝዛረቡ ዘለዉ ክብሉ ድማ ይገልጹ። ብተወሳኺ መራኸቢ ብዙሃን ኢራን እዚ ንመራሕቲ ኢራን ንምፍላይ ዝካየድ ዘሎ ሴራ እዩ ክብሉ ይጽብጽቡ ኣለዉ። ስም ፓኪስታን ድማ ከም ምስጢራዊት ኣደራዳሪት ኮይና ክትጽዋዕ ቀጺላ ኣላ። ኩነታት ኣዝዩ ምድንጋርን ኮይኑ ቀጺሉ። እዞም ሓበሬታታት ንምስማዕ ክሳብ መወዳእታ ምሳና ጽንሑ። ብቐዳምነት ፕሬዚዳንት ኣሜሪካ ዶናልድ ትራምፕ ኢራን ህያብ ሂባትኒ ምስ በሉ ንመራኸቢ ብዙሃን ኣደንጊጹ፣ ንብዙሓት ሰባት ድማ ኣጉድዩ። ፕሬዚዳንት ኣሜሪካ ዶናልድ ትራምፕ ሎሚ ለይቲ ኣብ ዋይት ሃውስ ንዝተኣከቡ ጋዜጠኛታት ዝሃብዎ መግለጺ ድማ ብዘይካ ትኹረት መራኸቢ ብዙሃን ኣዝዩ ዓብዪ ምድንጋር ፈጢሩ፣ ንብዙሓት ሰባት ድማ የዛረበ ኣሎ ክብሉ መራኸቢ ብዙሃን ይጽብጽቡ። ፕሬዚዳንት ትራምፕ ኣብቲ ትማሊ ለይቲ ብፍጹም ዘይተጸበይዎ መግለጺ ከም ዝበልዎ፣ ኢራናውያን ንኣሜሪካ ኣዝዩ ብዙሕ ገንዘብ ዝኽተል ዓብዪ ህያብ፣ ኣዝዩ ዓብዪ ህያብ ኢሎም ገሊጾምዎ። ሃበኒ ኢሎም ድማ ብወግዓዊ ኣፍሊጦም። ፕሬዚዳንት ነዚ ዘድንቕ ዜና ክነግሩ እንከለዉ ጋዜጠኛታት ኣዝዮም ተደናጊሮም። እሞ ኣብ መንጎኦም ይዛረቡ ከም ዝነበሩ ኣብ መራኸቢ ብዙሃን ብቐጥታ ተመሓላሊፉ። ጋዜጠኛታት ድሕሪኡ ድማ እዚ ህያብ ኢራን ዝሃበቶም እንታይ እዩ? ንኢራን ይኣምንዋ ድዮም ማለት ድዩ? ኢሎም ዝሓተትዎም ሕቶ ፕሬዚዳንት ትራምፕ ዝሃብዎ መልሲ ድማ ኣነ ብመሰረቱ ንማንም ኣይኣምንን ዝኣምኖ እውን የብለይን ኢሎም። እዚ ካብ ኢራን ዝተላእኸለይ ክቡር ህያብ ግና ብሓቂ ኣብ ኢራን ጽቡቓት ሰባት ኣለዉ ማለት እዩ። እቶም ሕጂ ዝዘራረቦም ዘለኹ ሰባትን እቶም ምስኦም ዝዘራረቡ ዘለዉ ሰባትን ብምሉእ ልበይ ንኽኣምን እሙናት ሰባት እዮም ኢሎም። ፕሬዚዳንት ዶናልድ ትራምፕ እቲ ኣደናጋሪ መግለጺኦም ዝያዳ ኣስፊሖምዎ። ትራምፕ ካብ ኣሜሪካ ዝብጽሓኒ እዚ ኣዝዩ ክቡር ህያብ ዝበልዎ፣ ድሓር ድማ እዚ ህያብ እንታይ ምዃኑ ኣይነግረኩምን እየ ኢሎም። እዚ ህያብ ምስ ጉዳይ ኒውክሌር ዝተተሓዘ ኣይኮነን፣ ምስ ነዳዲ ጋዝ ዝተተሓዘ ዓብይን ፍሉይን ሽልማት እዩ። ኢራናውያን ንኣይ ህያብ ሂቦምኒ ኢሎም። ብተወሳኺ እዚ ጉዳይ ምስቲ ኣብ ዓለም ለኻዊ ንግድን ምትእስሳርን ስትሬት ሆርሞዝ ዝተተሓዘ ምዃኑ ፕሬዚዳንት ገሊጾም። ድሕሪ ኲናት ኣሜሪካ ንስትሬት ኦፍ ሆርሞዝ ክትቆጻጸር ድያ ዝብል ሕቶ ፕሬዚዳንት ትራምፕ ድማ ንደልዮ ዘበለ ክንቆጻጸር ኢና፣ ንሕና ኣሜሪካውያን ኢና ዝብል ዝተሃወኸ መልሲ ሂቦም። እዚ ኲናት ኣብ ሓጺር እዋን ክውዳእ እዩ ዝብል ጽኑዕ እምነት ከም ዘለዎም ዝገለጹ ፕሬዚዳንት ትራምፕ ነዚ ሓሳብ እዚ ንሚኒስተር ምክልኻሎም ከም ዝነገርዎም ኣፍሊጦም። ይኹን እምበር መራሕቲ ሰራዊት ኣሜሪካ ክዋግኡ ስለ ዘይደልዩ ኣነ ምይይጥ ክንገብር ኢና ምስ በልክዎም ሕርቕ ክብሉ ተሰሚዖም። እቲ ኩነታት ብመልክዕ ዛንታ ንምግላጽ ዝፈተኑ ፕሬዚዳንት ዶናልድ ትራምፕ ድማ ኣቐዲሙ ኢራን ክተፍቅደኒ እንተዘይኮይኑ ምይይጥ የለን ኢሎም ዝነበሩ፣ ድሓር ግና ኲናት ተዓዊትና ክብሉ ድሕሪ እቲ ኲናት ድማ ኣፍሊጦም። ሕጂ ድማ ብዛዕባ ምይይጥ ህያብ ይዛረቡ ኣለዉ። ብተወሳኺ ኲናት ደው ክነብል እዩ፣ ሰላም ይሓይሽ ምስ በልክዎም ሰራዊት ኣሜሪካ ክዋጋእ ስለ ዝደሊ ኣዝዮም ሓዚኖም ክብሉ ኣብ ቅድሚ ጋዜጠኛታት ዓለም ተዛሪቦም። ወኪል ዜና ፈረንሳይ ኣጃንስ ፍራንስ ፕረስ ከምኡ እውን ወኪል ዜና እንግሊዝ ሮይተርስ ከም ጸብጸብዎ ኣሜሪካ ንኲናት ደው ንምባል ዝሕግዙ 15 ነጥብታት ዘለዎ ምስጢራዊ ሰነድ ሰላምን ብፍጥነት ንምይይጥ ኢላ ንኢራን ሓቲታ ከም ዘላ ገሊጾም። ቻናል 12 ቴሌቪዥን እስራኤል ብምጥቃስ ምንጭታት ከም ጸብጸብዎ እዚ ናይ ኣሜሪካ ዕዮ ብቐንዱ ኣብ ሙሉእ ብሙሉእ ደው ብምባል ፕሮግራም ኒውክሌርን ዘተኮረ ብሰንኪ ኲናት ተዓጊቱ ዝጸንሐ ስትሬት ኦፍ ሆርሞዝ ናይ ንግዲ መስመርን ድማ እንደገና ንምኽፋት ዝዓለመ ናይ ኣሜሪካ ምይይጥ ንገብር ኣለና ዝብል ምስጢራዊ ሰነድ እዩ። ኣሜሪካ እዚ ብፍጥነት ንኢራን ከም ዝለኣኸቶ ድማ ይገልጽ ኣለዉ። በዚ ብዛዕባ እዚ ምስጢራዊ ዕዮ ሰላም ድማ ወኪል ዜና ኣልጀዚራ ትሩ ዜቦ ካብ ዋሽንግተን ዲሲ ከም ጸብጸበቶ፣ እዚ ሰነድ እዚ ንመንግስቲ ኢራን ዝተለኣኸ ብወገን ፓኪስታንን ምስ ኢራን ዝርርብ ከም ዝጸንሐ ከም ዝተመልከተ ድማ ኣፍሊጣ። ትራምፕ ቅድሚ ገለ መዓልታት ከም ዝበልዎ፣ ኢራን ብፍጥነት ምሳይ ክትዛረብ ደልያ፣ ምሳና ይዛረቡ ኣለዉ፣ ጽቡቕ ነገር ይገብሩለይ ኣለዉ ዝብል ምዝራቦም ሓሶት ምዃኑ እቲ ጋዜጠኛ ገሊጹ። ሕጂ ብዝረኸብናዮ ሰነዳዊ ሓበሬታ መሰረት ድማ ፕሬዚዳንት ትራምፕ ንኢራን ንምይይጥ ሓይቶም፣ እቲ ሕቶ ድማ ብወገን ፓኪስታን ብፍጥነት ናብ ኢራን ከም ዝተለኣኸ ተመልኪቱ። እታ ጋዜጠኛ ኣልጀዚራ ወሲኻ ከም ዝገለጸቶ፣ እቲ ትራምፕ ነዚ ምይይጥ ብፍጥነት ንኽገብሩ ዘገድዶም ቀንዲ ምኽንያት ኣብ ማእኸል እቲ ኲናት ዘይተጸበይዎ ነገር ስለ ዝተፈጠረ እዩ። ኣብ ውሽጢ ፖለቲካ ኣሜሪካ ድማ ብሰንኪ ምእታዎም ናብቲ ዘይውቑዕ ዘይፍቱንን ኲናት ዘጋጥሞም ዘሎ ዓብዪ ጸቕጢ፣ ብመሰረት እቲ ሮይተርስ ዝተገብረ ህዝባዊ መጽናዕቲ 61 ሚእታዊ ኣብ ኣሜሪካውያን ንኲናት ሃገሮም ምስ ኢራን ኣዝዮም ከም ዝቃወሙ ኣርእዮም። እዚ ናይ ጸረ ኲናት ኣረኣእያ ካብቲ ዝሓለፈ ሰሙን ዝነበረ 59 ሚእታዊ ዝዓበየ እዩ። ቁጽሪ እቶም ንኲናት ዝድግፉ ኣሜሪካውያን ድማ ናብ 35 ሚእታዊ ወሪዱ። ካልኦት ዝተረፉ ሰባት ድማ ብዛዕባ እቲ ኲናት ዝኾነ ይኹን ሓበሬታ ክህቡ ኣይደልዩን። ይኹን እምበር ትራምፕ ሕጂ ብዓብዪ ጸቕጢ ተሰጊሮም ኣለዉ። ዋጋታት ዕዳጋ ዓለምን ውድቀትን ምግጣሙ፣ እቲ ኲናት ድማ ንራብዓይ ሰሙኑ ክቐጽል ምጅማሩ ንትራምፕ ናብ ምይይጥ ክኣትዎ ገዲድዎም። ፕሬዚዳንት ባቁር ቃሊባፍ ሓላፊ ባይቶ ኢራን ነቲ ናይ ምይይጥ መግለጺ ትራምፕ ሓሳዊ ዜና ክብሉ ነጺጎምዎ። ድሕሪ መጋረጃ ድማ ካሊእ ሓቂ ከም ዝካየድ ኢራን ኣፍሊጣ። ሚኒስተር ጉዳያት ወጻኢ ኢራን ዓባስ ኣርኬቺ ንወኪል ዜና ፈረንሳይ ኣጃንስ ፍራንስ ፕረስን ኣብ ዝሃቦ መግለጺ ድማ ካብቶም ዝተፈላለዩ ፈተውቲ ሃገራት ብፍላይ ከኣ ካብ ፓኪስታንን ብዛዕባ ሕቶ ምይይጥ ኣሜሪካን ዝምልከት መልእኽቲ ከም ዝበጽሖም ኣሚኖም። ይኹን እምበር ኢራን ንምይይጥ ክትኣቱ ኣብ ዝሓለፈ ግዜያት ብዝነበሩ ጽኑዓት ኩነታት ጥራይ ምዃኑ ብሉጻት ተመራመርቲ ማእኸላት ዓለም ለኻዊ ፖለቲካ ቃሊባፍ ከም ዝበልዎ፣ ካብቶም ቅድመ ኩነታት ኢራን ሓደ ብድሕሪ ሕጂ ዝመጽእ ኲናት ንምክልኻል ጽኑዕ ዓቕሚ ንምክልኻል ምርግጋጽ እዩ። ኢራን ከም ጋዛ፣ ሊባኖስን ወይ ከም ሶርያ ክትኸውን ኣይትደልን። ከምኡውን ፕሬዚዳንት ሚኒስተር እስራኤል ቤንያሚን ኔታንያሁ ብድጋፍ ኣሜሪካ ተደጋጋሚ ዘይውዳእ ኣጥቃዒ ንኽፍጽምን ኣይፈቅድን ይብሉ። ሞርታዛቪ ነዚ መራኸቢ ብዙሃን ክዛረቡ ከለዉ፣ ካብዚ ሓለዋ ጸጥታ ተወሲኹ ኢራን ካብ ኲናት ንምውጻእ ብሩህ ቁጠባዊ ረብሓ ከም እትደሊ እቲ ተንታኒ ወሲኹ ገሊጹ። ፕሬዚዳንት ኣሜሪካ ዶናልድ ትራምፕ ብሃንደበት ዝዛረብዎ ዝነበሩ ቃላት ከምኡውን እቲ ዝህብዎ ዝነበሩ ሓበሬታታት ነንሕድሕድ ዝጋጮ ምዃኑ ንተንተንቲ ፖለቲካን ኣሜሪካ ንጋዜጠኛታት ኣዝዩ ኣስጋኢ ምዃኑ ተሓቢሩ። ርእሰ ሓላፊ ዎል ስትሪት ጀርላድ ቤከር ኣብ ትሕቲ ምምሕዳር ፕሬዚዳንት ዶናልድ ትራምፕ ኣሜሪካውያን ዝኣተውዎ ኩነታት ኣዝዩ ኣስጋኢ ሓቂ ምዃኑ ገሊጾም። ፕሬዚዳንት ትራምፕ ነቲ ኣብ ማእኸላይ ምብራቕ ዘሎ ጽልኢ ብምሉኡ ንምፍታሕ ኣዝዩ ኣዝዩ ጽቡቕን ፍርያማ ዝኾነ ምይይጥን የካይድ ኣሎ ከም ዝበሉ፣ ብኣንጻሩ ግና መራኸቢ ብዙሃን ኢራን ነዚ ሓሳብ እዚ ከም ዝነጸግዎ ድሕሪ ምግላጽ፣ ቤከር ኣብ ገጽ ማሕበራዊ ምትእስሳር ኤክሱ ጽኑዕ ነቐፌታ ዝሓዘ ሰፊሕ ጽሑፍ ኣቕሪቦም። እቲ ኣስጋኢ ሓቂ እዚ እዩ። ኣብዚ ናይ ፕሬዚዳንት ዶናልድ ትራምፕ ዘመን ኣሜሪካውያን ኣብ እዋን ኲናት ኣብ ገዛእ ርእሶም መራሒኦም ንላዕሊ ንወገን ጸላኦም ዝኾነ ኢራን ከምጽኡ ዝኽእሉ ሓበሬታታት፣ ዛንታታትን ሓቂ ክኾኑ ይኽእሉ እዮም ክብሉ ክሳብ ምጥርጣር ንመራሒኦም ከም ዘይኣምንዎ በጺሖም። ብሰንኪ እዚ ድማ ኣብ ታሪኽ ኣሜሪካ ከምዚ ዝበለ ዘይተራእየ ኣስጋኢ ኩነታት ኣጋጢሙ። ብመራሕቶም እምነት ስኢኖም ክብሉ ተኣማንነት ትራምፕ ብሕቶ ቀሪቡ ነቒፎምዎ። ቤከር ኣብ ጽሑፍ ወሲኾም፣ ፕሬዚዳንት ትራምፕ ንኣሜሪካውያን ከምቲ ባግዳድ ዝተቓጸለት ኢሎም፣ ባግዳድ ተቓጺላ ማለት ብመሰረት ኣቆጻጽራ ኣውሮፓውያን ኣብ 2003 ኣሜሪካ ንኢራቅ ምስ ወረረት እቲ ናይ ሳዳም ቃል ኣቐባሊ ዝነበረ ከምኡውን ኣብ መሬት ዘሎ ወታደራዊ ዓወት ኣሜሪካ እናነጸገ ንኣሜሪካውያን እናደምሰስናዮም ኢና ክብል ሓሳዊ ፕሮፓጋንዳ ዝዘርእ ዝነበረ ሓደ ውልቀ ሰብ ከም ዝነበረ ኣብዚ ዝርዝር ይገልጹ። እቲ ኲናት ናብ ራብዓይ ሰሙኑ ምስግጋር ንብዙሓት ህይወት ሰባትን ምስ ቀተለ ቁጠባዊ ዓለም ድማ ናብ ትሕቲ ምውራዱ ምስ ወረደን ኣብዚ ሕጂ እዋን ደው ኢሉ ኣሎ። ፕሬዚዳንት ኣሜሪካ ዶናልድ ትራምፕ ካብ ኢራን ህያብ ተዋሂቡኒ ዝብል ኣደናጋሪ ሓበሬታ ምምራጾም ቀጺሎም ኣለዉ ክብሉ መራኸቢ ብዙሃን ኣሜሪካ ነቒፎም። ዋና መራሒ ኢራን ኣያቶል ካሚኔ ድሕሪ መጥቃዕቲ ኣሜሪካን እስራኤልን ኢራን መሪኣ መሪጻ ንሓድሽ ኣያቶሊ ብምቕያር ቀጺላ። ይኹን እምበር ብወገን ኣሜሪካ ድማ ሕጂ ዘለዉ ኣያቶሊ ክቕጽሉ ከም ዘይደልዩ ብወገን ትራምፕ ድማ ከም ዝተኣመነሎም ይገልጹ። መራኸቢ ብዙሃን ኣሜሪካ ከም ዝገለጽዎ እቲ ብዕላማ ኣብ ውሽጢ ምምሕዳር ኢራን ብልሽውና ንምፍጣር ዝተኻየደ ሴራ እዩ ዝበሉ ተንተንቲ ድማ ብዙሓት እዮም። ሕጂ ድማ ኣብ ኣሜሪካ ፍቕሪ ረኺቡ ተባሂሉ ዘሎ ቃልፊባን መን እዩ? ልቢ ኣሜሪካ ፈትይዎ፣ ትራምፕ ድማ ምስኦም ክሰርሑ ይደልዩ። እዚ 64 ዓመት ዝዕድሚኡ መሓመድ ባቁር ቃልፊባን ኣብ ፖለቲካ ኢራን ካብቶም ኣዝዮም ጽኑዓት ዝበሃሉ ሰባት እዩ። ርእይቶታት ምስ መንግስቲ ኢራን ከምኡውን ምስቲ ዝተቐተለ መራሒ ኣያቶላ ዓሚኒ ብጽኑዕ ዝተቓረነ እዩ። ኣብዚ ዓመት እዚ ኸኣ ቃልፊባን ከምቲ እቶም ብ17 መጋቢት ብጥቕዓት እስራኤል ዝተቐተሉ ስፍራ ባይቶ ንሳቶም ገዲፎም ዝኸዱ ዓሊ ላርጃኒ ዝነበሩ፣ ንሱ እውን ኣብ ማሕበራዊ ሚድያ ኣዝዩ ንቑሕን ጽልዋ ዘለዎ ሰብ እዩ። ታሪኽ ወታደራውን ፖለቲካውን ቃሊባፍ ኣዝዩ ዘደንቕ እዩ ክብሉ መራኸቢ ብዙሃን ኣሜሪካ ከም ዝገለጽዎ፣ ብዕድመ 19 ዓመት ኣብ ኢስላማዊ ሓይሊ ኣቤት ተሰሪዖም፣ ብ22 ዓመቶም ድማ ኣብ እዋን ኲናት ኢራን ኢራቅን ሓላፊ ሓይሊ ኲናት ብምዃኖም ጽሒፎምሎም። ብተወሳኺ እዚ ኣዝዩ ኣድናቕን ሓያል ዝበሃል ባሲጅ ሚሊታሪ ሓይሊ ዝመርሑ ምዃኖም፣ ከምኡ እውን ሓላፊ ሰራዊት ኣየር ኢራንን ምዃኖም፣ ኣብ ወታደራውን ፖለቲካውን መዋቕር ድማ ዓሚቕ ስር ዝሰደዱ ኣረጋውያን ሓላፊ ምዃኖም ጽሑፍ ይገልጹ። እዚ ከምዚ ኢሉ ከሎ፣ ፕሬዚዳንት ኣሜሪካ ዶናልድ ትራምፕ ብዛዕባ እቲ ምስጢራዊ ምይይጥ ኢራን ኣብ ዝሃብዎ ካሊእ መግለጺ ድማ ብዛዕባ ስትሬት ኦፍ ሆርሙዝ ክዛረቡ እንከለዉ፣ ኣነን ኢራንን ሓቢርና ንስትሬት ኦፍ ሆርሙዝ ክንቆጻጸር ኢና ኢሎም። ፕሬዚዳንት ትራምፕ እቲ ብኲናት ዝተዓገተ ኣገዳሲ መስመር ማይ ብቕጽበት ክኽፈት እዩ ክብሉ ምስዞም ኣገደስቲ ሰባት ኢራን ይዛረቡ ኣለዉ። ኣብ ሓጺር ግዜ ክትርእዩ ኢኹም ኢሎም። እቲ ኲናት ካብ ዝጅመር ንደሓር ኣበየናይ ደምሲስና ዝበልዎ ዝነበሩ ኢራን፣ ሕጂ ግና ፕሬዚዳንት ኣሜሪካ ዶናልድ ትራምፕ ሕጂ ግና ምስ መራሕቲ ኢራን ሓቢሮም ንስትሬት ኦፍ ሆርሙዝ ክቆጻጸሩ ክኸፍትዎን ከም ዝኾኑ ገሊጾም። ፕሬዚዳንት ትራምፕ ነዚ ዝርርብ እዚ ድሕሪ ምግላጾም፣ ዋጋታት ዕዳጋ ኣክስዮን ከም ዝተረጋግዐን ዋጋ ነዳዲ ድማ ወሪዱ፣ ይኹን እምበር እዚ ምንቅስቓስ ዕዳጋ ኣየር ዘንጠልጠለ ይመስል እዩ ክብሉ መራኸቢ ብዙሃን ይገልጹ። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ቻነልና ዘለኩም ደገፍ ምግላጽ ከም ዘይትርስዑ እናበልና፣ ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።